ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 16 ሕዳር ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ እፍልም። ኣብ ዞባ ዓንሰባ ወፍሪ ክታበት መንሽሮ ክሳድ ማህፀን ንምዕዋት ክካየድ ዝጸንሐ ምድላዋት ተፈጻፊፉ። ኣብ መንጎ ዓዲ ሓርቦን ዕዳጋ ድሕናን ዝጸንሐ ናይ መሬት ክርክር ብዕርቂ ተፈቲሑ። ኣብ ዝተፈላለዩ ዓድታት ዞባ ማእከል ግርሁ ልዕሊ 1000 ስድራ ቤታት ብወፈራ ተዓጺዱ። ኣብ ፖላንድ ብዘጋጠመ ምፍንጃር ሚሳይል ብውሕዱ ክልተ ሰባት ከም ዝሞቱ ማዕከናት ዜና ኣቃሊሐን። ኣብ መንጎ ዕጡቓት ፍልስጤማውያን ሓይልታት ጸጥታ እስራኤልን ዳግማይ ግጭት ከይውላዕ ተሰጊኡ። ብሪጣንያ ኣብ ማሊ ኣዋፊራቶ ንዘላ ወተሃደራት ኣብዚ ዓመት እዚ ክትስሕቦም ምዃና ኣፍሊጣ። ብደረጃ ሃገር ካብ 21 ክሳብ 25 ሕዳር ክካየድ ተወጢኑ ዘሎ ወፍሪ ክታበት መንሽሮ ክሳድ ማህፀን ንምዕዋት ኣብ ዞባ ዓንሰባ ክግበር ዝጸንሐ ምድላዋት ከም እተጻፈፈ ተሓቢሩ። ኣቐዲሙ ብዝተኻየደ መጽናዕቲ ኣብ ትሽዓተ ንኡስ ዞባታት ኣብ 272 ነቑጣታት ልዕሊ 38,000 ኣብ ክሊ ዕድመ 9 ክሳብ 14 ዓመት ዝርከባ ደቂ ኣንስትዮ ክኽተባ እዩ እቲ መደብ። ብ11 ሕዳር ኣብ ከተማ ከረን ምስ ናይ ስራሕ መሻርኽቲ ኣብ ዝተገብረ ዘተ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ተስፋጽዮን ግርማይ ነቲ ወፍሪ ንምዕዋት ጽፉፍ ምድላዋት ንበይኑ ኣኻሊ ስለ ዘይኮነ ኣበርክቶን ውህደትን ናይ ኩሎም ኣካላት ሕብረተሰብ ክዓዝዝ ጸዊዑ። ሓላፊ መደባት ክታበት ኣብቲ ዞባ ኣቶ ሳሙኤል ተስፋልዑል ብወገኑ ሸፈነ ኩሉ ዓይነታት ክታበት ብሃገር ደረጃ ልዕሊ 95 ሚእታዊት ንክበጽሕ ሚኒስትሪ ጥዕና ዓቢ ኣተኩሮ ሂቡ ይሰርሕ ከም ዘሎ ብምጥቃስ፣ እቲ ወፍሪ ኣካል ናይቶም ብክታበት ንምክልኻሎም ዝከኣል ሕማማት ንምጥፋእ ዝካየድ ጻዕሪ ከም ዝኾነ ኣብሪሁ። ብጾታዊ ርክብ ዝመሓላለፍ መንሽሮ ክሳድ ማህፀን ኣብ ክሊ ዕድመ 9 ክሳብ 14 ዓመት ዝርከባ ደቂ ኣንስትዮ ብኣጋ ብምኽታብ ንምክልኻሉ ስለ ዝከኣል፣ ኩለን ናይ ስራሕ መሻርኽቲ ብፍላይ ድማ ምምሕዳራትን ኣብያተ ትምህርትን ምትሕብባረን ክዕዝዛ ተላብዩ። ኣብቲ ዝተኻየደ ዘተ ንምክትታልን ንምልክታትን ጠንቅታትን ከምኡውን ኣገባብ ፍወሳ መንሽሮ ክሳድ ማህፀን ዝምልከት መግለጺ ብሞያውያን ተዋሂቡ። ኣብ ንኡስ ዞባ ድባርባ ምምሕዳር ከባቢ ኣማድር ኣብ መንጎ ዓድታት ዓዲ ሓርቦን ዕዳጋ ድሕናን ንኣስታት 40 ዓመት ዝቐጸለ ናይ መሬት ክርክር ብዕርቂ ተፈቲሑ። እቲ ናይ ዕርቂ መስርሕ ሰበ ስልጣን መንግስትን ግንባርን፣ መራሕቲ ሃይማኖት፣ ዓበይቲ ዓድን ዕድመ ዝተገብረሎም ኣብ ዝተረኽብሉ ብ13 ሕዳር መዛዘሚ ተገይሩሉ። ወከልቲ ክልቲአን ዓድታት ኣብ ዝሃብዎ ቃል፣ እቲ ንዓሰርተታት ዓመታት ዝቐጸለ ክርክር ኣብ ማሕበራውን ቁጠባውን ህይወቶም ኣሉታዊ ጽልዋ ከም ዝነበሮ ብምጥቃስ፣ ዕርቅን ሰላምን ንምስፋን ንዝጸዓሩ ወገናት ኣመስጊኖም። ኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተኽለሃይማኖት ብወገኑ፣ እቲ ክርክር ኣብ 1983 መግዛእታዊ ስርዓት ደርግ ብዝወሰዶ ስጉምቲ ከም እተላዕለ ጠቒሱ፣ ብዕርቂ ንምድቃሱ ክካየድ ብዝጸንሐ ዕቱብ ጻዕሪ ግን፣ ኣብ ክራማት 2022 ነቲ መሬት ብሓባር ክሓርስዎ ከም ዝጀመሩን እቲ ጉዳይ መዕለቢ ከም ዝረኸበን ኣነጺሩ። ጸሓፊት ህዝባዊ ግንባር ንዲሞክራስን ፍትሕን ዞባ ደቡብ ወይዘሮ ኣመተ ንጉሰ ድማ፣ ንዘጋጥም ግርጭታት ብዕርቂ ምድቃስ ዘሕብን ኤርትራዊ ባህሊ ምዃኑ ጠቒሳ፣ ንክልቲአን ዓድታትን ነቲ ጉዳይ ብዕርቂ ንምፍታሕ ንዝጸዓሩን ዮሃንኣ ገሊጻ። ኣብ ዝተፈላለየ ከባቢታት ግርሁ ስድራ ስውኣት ኣብ ምክልኻል ሃገር ዘለውን ጽጉማት ወገናትን ንምእካብ ብዝውሰድ ዘሎ ተበግሶታት፣ ኣብ ዝሓለፈ ሳልስቲ ሰራሕተኛታት ዝተፈላለያ ኩባንያታት ህንጻን ሓይልታት ጸጥታን ፖሊስን ኣብ ዓድታት ዞባ ማእከል ግርሁ ልዕሊ 1000 ስድራ ቤታት ብወፈራ ዓጺዶም። ወከልቲ ኤሪና ዮናታን የዕብዮን ዳንኤል ወልዱን ንዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዞባ ማእከል ኣባላት ኩባንያታት ህንጻ ሳዋን ሙሳ ዓልን፣ ኣባላት ምምሕዳር ዞባ፣ ከምኡውን ኣባላት ኣገልግሎታት ማእሰርትን ተሃድሶን ብ11፣ 14ን 15ን ሕዳር ኣብ ዓድታት ዓዲ ሓወሻ፣ ዝግብ፣ ዓዲ ያዕቆብ፣ ጻዕዳ ክርስትያንን ዓዲ ኣበይቶን ኣእካል 800 ጽጉማት ስድራ ቤታት ብወፈራ ዓጺዶም። ነቲ ዝተዓመ ስራሕ ኣመልኪቱ ወኪል ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለ ንኤሪና ኣብ ዝሃቦ ሓበሬታ፣ ካብ መጀመርያ ወርሒ ጥቅምቲ ብዝተዓመ ስራሕ ብሓፈሻ ልዕሊ 350 ሄክታር ግርሁ ስድራ ስውኣት ኣብ ሓይልታት ምክልኻል ዝርከቡን ጽጉማት ወገናትን ከም እተዓጽደ ገሊጹ። ኣወሃሃድቲ ናይተን ኣብቲ ወፍሪ ዝተሳተፋ ትካላት ድማ ግዜኦም ኣብ ከምዚ ዝበለ ረዚን ዕዮ ምሕላፎም ሓበን ከም ዝስምዖም ብምጥቃስ፣ ተመሳሳሊ ወፈራዊ ማእቶት ብዝተወደበ መልክዕ ክቕጽል ተማሕጺኖም። ንቡር እዩ፣ ኩሉ ግዜ ናይ ህዝብና ባህሊ ስለ ዝኾነ፣ ንሕና ኸኣ ኣባል ሰራዊት ኮይንና ብዝኾነ ይኹን መገዲ ነዚ ጽጉም ዝበሃል ህዝቢ ንኽንሕግዝ ኢና ኣብዚኣ መጺና ዘለና። እቲ ትሕዝቶን እቲ ተበግሶን ናይ ሰራዊት ከኣ ትርእይዎ ኣለኹም ብምሉኡ ከመይ ገይሩ ሒዝዎ ኣሎ እዚ ዓጺድ፣ ደሕጉስ ነገር እዩ ዘሎ ማለት እዩ። ወፈራ እዩ፣ ወፈራ ኸኣ ዝነበረን ዘሎን እዩ። ሕጂ ኸኣ ዝያዳ ነቲ ጽጉም ኣሕዋትና፣ ነተን ጽጉም ስድራ ቤትና ንምሕጋዝ ኢና ኣብዚ መጺና ዘለና እሞ፣ እቲ ስራሕ ከኣ ከም ትርእይዎ ዘለኹም ሆ እንዳበለ የማንን ጸጋም እንዳበለ እቲ ሰብ ይባላዓሉ ኣሎ። ስለዚ ሕጉሳት ኢና ኣብዚ ምምጻእና ማለት እዩ። ንጽጉም ምርዳእ ማለት ከኣ ዝያዳ ዕግበት እዩ። ንዓኣቶም ንምሕጋዝ ባዕልና ተበግሶ ወሲድና ሓቲትና ምምሕዳር ክንሰርሕ ክኢልና ማለት እዩ። እቲ ግንባር ዘሎ ግንባር ኣሎ። እቲ ኣብ ማእከል ኣብ ድሕሪት ዘሎ ከኣ ነቲ ድሕሪት ዘሎ ክዓምም ክኽእል ኣለዎ። እቲ ዘሎ ስድራ ቤታት ክቐስን ስለ ዘለዎ፣ እሱ ተቐሲኑ ከኣ ብኡ መጠን እቲ ሰራዊት ስለ ዝቐስን፣ ንሕና ከኣ እታ ዝረኸብናያ ዕድል ኣብዚኣ ዘላ ምስታ ናይ ህንጻ ስራሕና ኣሳኒና ኣብቲ ናይ ዓጺድ ስራሓት ተዋፊርና ኣለና ማለት እዩ። ኣእካሎም ዝተዓጽደሎም ስድራ ቤታት ብወገኖም ንዝተገብረሎም ሓገዝ ድሕሪ ምምስጋን፣ ሳላቲ ዝረኸብዎ ጉልበታዊ ደገፍ ኣእካሎም ካብ ጸያቕ ማዕጺድ ድሒኑ ኣብ ቆፎኡ ከም ዝኣተወ ገሊጾም። እዚ ከምዚ ኢሉ እንከሎ፣ ኣባላት ማእከላይ ቤት ጽሕፈት ፖሊስ ኤርትራ ከም መቐጸልታ ናይቲ ከካይድዎ ዝጸንሑ ወፈራታት፣ ኣብ ዝሓለፈ ሰሙን እውን ኣብ ዓድታት ዓደምዘማት፣ ዓዲ ገምበሎን ሰላዕ ዳዕሮን ኣእካል ጽጉማት ወገናት ኣኪቦም። ኣወሃሃዲ ናይቲ መደብ ሌተናል ኮሎኔል ሃይለ በርሀ ኣብ ዝሃቦ ሓበሬታ፣ 200 ጉልበት ሰብ ብዝተሳተፎ ናይ ሰለስተ መዓልታት ስራሕ፣ ግርሁ ብኣነባበርቲ ዓድታት ዝተጸንዑ ጽጉማት፣ ስድራ ስዉኣትን ሽማግለታትን ከም እተዓጽደ ኣነጺሩ። በቲ ወፈራ ልዕሊ 10 ሄክታር ናይ 62 ስድራ ቤታት ኣእካል ከም እተኣከበ ህዝባዊ ርክባት ፖሊስ ኤርትራ ሓቢሩ። ኣብ ንኡስ ዞባ ፎርቶ ሳዋ ነበርቲ ምምሕዳር ከባቢ ታማራት ጽሬት ከባቢኦም ብምውሓስ ብጉድለት ጽሬት ዝኽሰቱ ተመሓላለፍቲ ሕማማት ንምግታእ ኮም ዝመርሖ መደባት ከባቢያዊ ጽሬት ብምልኣት ተግቢሮም። ንዝተሰላሰለ ስራሕ ኣፍልጦ ንምሃብ ኣብ ዝተኻየደ ርክብ ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ሃይለ ሓየሎም ኮም ዝመርሖ ከባቢያዊ ጽሬት ኣብ ምክልኻል ተመሓላለፍቲ ሕማማት ብሓፈሻ ብጉድለት ጽሬት ዝኽሰቱ ድማ ብፍላይ ልዑል ኣስተዋጽኦ ስለ ዘለዎ፣ እቲ መደብ ኣብ ኩለን ምምሕዳራት ከባብን ዓድታትን ንኽትግበር ውሁድ ጻዕሪ ይካየድ ከም ዘሎ ኣረዲኡ። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ ብወገኑ፣ ኩለን ዓድታትን ምምሕዳራት ከባብን ነቲ መደብ ብምትግባር ጥዕንአን ከውሕሳ ዝተኻየደ ጻዕሪ ኣተባባዒ ውጽኢት ከም ዘመዝገበ ብምሕባር፣ ብሰፊሑ ከም ዝድፈኣሉ ገሊጹ። ፖሊስ ንኡስ ዞባ ሓጋዝ ካብ 7 ክሳብ 10 ሕዳር ንተምሃሮ ኣብያተ ትምህርቲ ሽንግርዋ፣ ሓጋዝ፣ ኣልኣንዋርን ሰላምን ኣብ ሕጊ ዘተኮረ ሰሚናር ኣካይዱ። ኣብቲ መምህራን እውን ዝተሳተፎ ሰሚናር ኣዛዚ መደበር ፖሊስ ንኡስ ዞባ ሰርጌንተ መሓመድ ኑር መሓመድ ዓሊ፣ ሕብረተሰብ ኤርትራ ንዝልለየሉ ጭዋ ባህሊ ብምጥቃስ፣ ተምሃሮ ብስነ ምግባር እናተመላለሱ ኣብ ትምህርቶም በላሕትን ተወዳደርትን ብምዃን ብሩህ መጻኢኦም ከውሕሱ ኣዘኻኺሩ። ኣብቲ ሰሚናር ንሳዕቤናት ሓደገኛታት ወልፍታትን ዘይምኽባር ትራፊካዊ ሕግታትን ብመንጽር ሕግን ስነ ምግባርን ሰፊሕ መብርሂ ተዋሂቡ። ሓላፊ ምክልኻል ገበን ኣቶ ዑመር ዓብዱን ሓላፊ መርመራ ገበን ኮርፖራል ስምኦን ወልደገሪማን ብወገኖም፣ ተምሃሮ ካብ ገበን ርሒቖም ኣብ ምክልኻሉ ንቑሕ ኣበርክቶ ክገብሩ ተላብዮም። ኣብ ዝሓለፈ ትሽዓተ ኣዋርሕ ኣብቲ ንኡስ ዞባ 39 ገበናትን 44 በደላትን ከም እተመዝገበ ጠቒሶም ድማ፣ ካብ ዓይኒ ህዝቢ ዝኽወል ገበን ስለ ዘየለ፣ ተምሃሮ ምትሕብባሮም ምስ ፖሊስ ከዕዝዙ ተማሕጺኖም። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ብወገኑ፣ ምስ ናይ ዝሓለፈ ዓመት ብምንጽጻር ዲስፕሊን ተምሃሮ ዝምስገን ምዃኑ ብምጥቃስ፣ ወለዲ ምስ ቤት ትምህርትን ካልኦት ኣካላትን እናተሓባበሩ ኣብዚ መዳይ እዚ ኣበርቲዖም ክሰርሑ ምዒዱ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኲናት ዩክሬን ዘንቀሎ ምትፍናን ሃገራት ምዕራብን ሩስያን ኣብ ዝለዓለ ጥርዙ ዓሪጉሉ ኣብ ዘሎ እዋን፣ ኣብ ፖላንድ ብዘጋጠመ ምፍንጃር ሚሳይል ብውሕዱ ክልተ ሰባት ድሕሪ ምሟቶም፣ እቲ ኩነታት ናብ ዝሰፍሐ ወተሃደራዊ ረጽሚ ከይምዕብል ተሰጊኡ። ሚኒስትሪ ጉዳያት ወጻኢ ፖላንድ ኣብ ዘውጽኦ መግለጺ፣ እቲ ሚሳይል ስርሓት ሩስያ ምዃኑ ብምጥቃስ፣ ምስ ዩክሬን ኣብ ዘራኽብ ወሰናስን ኣብ እትርከብ ዓዲ ከም ዝዓለበ ኣፍሊጡ። እንተኾነ ግን መንግስቲ ፖላንድ እቲ ኣብ ውሽጢ ዶባት ሃገሩ ዝዓለበ ሚሳይል ካበይ ከም ዝነቐለን ንምንታይ ዕላማ ከም እተተኮሰን ዘነጽር ሓበሬታ ኣይሃበን ዘሎ። ሚኒስትሪ ምክልኻል ሩስያ ብወገኑ ብዛዕባ እቲ ሚሳይል ኣፍልጦ ከም ዘይብሉ ብምጥቃስ፣ ደይ መደይ ኢልካ ኲናት ንምጉህሃር ዝዓለመ ተኹታኺ ስጉምቲ ክኸውን ከም ዝኽእል ብምእማት ከሲሱ። ንዋዕላ ኣባል ሃገራት ጉጅለ 20 ኣብ ባሊ ኢንዶኔዥያ ዝርከቡ መራሕቲ ኣሜሪካ፣ ጀርመን፣ ፈረንሳ፣ ኢጣልያ፣ ብሪጣንያ፣ ካናዳ፣ ጃፓን፣ ሆላንድ፣ ስጳኛ፣ ከምኡውን ፕሬዚደንት ኮሚሽን ኤውሮጳዊ ሕብረትን ፕሬዚደንት ቤት ምኽሪ ኤውሮጳን ብዛዕባ እቲ ጉዳይ ንምዝታይ ህጹጽ ኣኼባ ከም ዘካየዱ ተሓቢሩ። ፕሬዚደንት ጆ ባይደን ኣብ ዝሃቦ መግለጺ፣ እቲ ሚሳይል ካብ ሩስያ ዝነቐለ ምዃኑ ዘነጽር መርትዖ ከም ዘየለን ክኸውን ከም ዘይክእልን ከነጽር እንከሎ፣ መንግስቲ ፖላንድ ብወገኑ ኩሎም ወገናት ነቲ ጉዳይ ናይ ምትህድዳእ ስጉምቲ ክወስዱ ጸዊዑ ኣሎ። ተንተንቲ ህልው ኩነታት ከምዚ ዝበለ ፍጻሜ ንኲናት ዩክሬን ናብ ዝዓበየ ኣህጉራዊ ረጽሚ ከዕርግ ዝኽእል ብምዃኑ፣ ንምግትኡ ርክባት ላዕለዎት ኣዘዝቲ ሰራዊት ክካየድ ከም ዝቐነየ የረድኡ። ኣብ መንጎ ዕጡቓት ፍልስጤማውያንን ሓይልታት ጸጥታ እስራኤልን ዝካየድ ግጭት ዳግማይ ተወሊዑ፣ ነቲ ብተዛማዲ ሃዲኡ ዘሎ ግጭት ከየጓሃህሮ ከም ዘስግእ ተንተንቲ ህልው ኩነታት እቲ ዞባ ኣሚቶም። እዚ ዝተሓበረ ትማሊ 15 ሕዳር ኣብ ምዕራባዊ ገማግም ተደኪኑ ኣብ ዝርከብ ሰፈራታት ኣይሁድ ብዝተፈጸመ ናይ ስሕለትን ግጭት መኪናን መጥቃዕቲ ብውሕዱ ሰለስተ እስራኤላውያን ከም እተቐትሉ ድሕሪ ምቅልሑ እዩ። ቀዳማይ ሚኒስተር እስራኤል ኮይኑ ከገልግል ተመሪጹ ዘሎ ቤንያሚን ነታንያሁ ናይ ዘቑሞ ዘሎ መንግስቲ ኣባላት ዝኾኑ ፖለቲከኛታት እቲ መጥቃዕቲ መርኣያ ህልው ኩነታት ምዃኑ ብምጥቃስ፣ ንሽበራዊ ንጥፈታት ብሓይሊ ንምምሓው ስለ ዝከኣል ኣብ ልዕሊ ሽበራውያን ናይ ሞት ፍርዲ ንምብያን ዘኽእል ሕጊ ክጸድቕ እዮም ዝጽውዑ ዘለዉ። እዚ መግለጺ እዚ ዕጡቓት ፍልስጤማውያን ንዘካይድዎ መጥቃዕትታት ከሐይልዎ ክደፋፍኦምን ንግጭት ክልቲኡ ወገን ከብእስን ከም ዝኽእል ምስቲ ጉዳይ ቅርበት ዘለዎም ተንተንቲ ይገልጹ ኣለዉ። ምስ ምምጻእ ቤንያሚን ነታንያሁ ኣብ ስልጣን፣ መንግስቲ እስራኤል ኣብ መሬት ፍልስጤም ዝግበር ምስፍሕፋሕ ክደፍኣሉ ከም ዝኽእል ዝጠቕሱ ጸብጻባት፣ ብኡ መንጽር እቲ ብዕጡቓት ፍልስጤማውያን ዝፍጸም መጥቃዕትታት ከይውስኽ እቶም ተንተንቲ ስግኣቶም ክገልጹ ጸኒሖም። ብሪጣንያ ከም ኣካል ዓቃብ ሰላም ሰራዊት ውድብ ሕቡራት ሃገራት ኣብ ማሊ ኣዋፊራቶም ንዘላ ወተሃደራት ኣብዚ ዓመት እዚ ክትስሕብ ምዃና ኣፍሊጣ። እቶም ወተሃደራት ንዝመጽእ 3 ዓመታት ኣብታ ምዕራብ ኣፍሪቃዊት ሃገር ክጸንሑ መደብ እኳ እንተነበረ፣ ህዝብን መንግስትን ማሊ ኣንጻር ግዳማዊ ምትእትታው ዘለዎም ተቓውሞ እንዳሓየለ ብምምጽኡ፣ እቲ ናይ ምስሓብ ግዜ ከም እተቐላጠፈ እዩ ዝግለጽ ዘሎ። ብሪጣንያ ኣብ ማሊ ኣስታት 300 ኣባላት ዓቃብ ሰላም ሰራዊት ኣዋፊራ ምጽንሓ ይግለጽ። ነቲ ካብ 2013 ኣብ ማሊ ዝካየድ ዘሎ ወተሃደራዊ ወፍሪ ክትመርሕ ዝጸንሐት ፈረንሳ፣ ካብ መንግስቲ ማሊ ድሕሪ ዝመጻ ትእዛዝ ካብታ ሃገር ጠቕሊላ ከም ዝወጸት ይዝከር። ኣብ ማሊ ጥራይ ዘይኮነ፣ ኣብ ሓያሎ ሃገራት ዞባ ምዕራብ ኣፍሪቃ እውን ኣንጻር ግዳማዊ ወተሃደራዊ ምትእትታው ዝቐንዐ ተቓውሞታት እናሓየለ ይመጽእ ከም ዘሎ ናይ ቀረባ ተዓዘብቲ ይገልጹ። መንግስቲ ሩስያ ብ14 ሕዳር ኣብ ልዕሊ 100 ካናዳውያን ሓድሽ እገዳ ከም ዝወሰነ ኣፍሊጡ። ካናዳ ብኲናት ዩክሬን ኣሳቢባ ኣብ ዝሓለፈ ቅንያት ኣማኢት ተወሰኽቲ ሩስያውያን ናብ መሬታ ከይኣትዉ ምኽልካላ ዝፍለጥ ኮይኑ፣ እዚ መንግስቲ ሩስያ ዝወሰዶ ስጉምቲ መልሰ ግብሪ ምዃኑ ተሓቢሩ ኣሎ። ካናዳ እቲ ኲናት ካብ ዝጅምር ንደሓር ጥራይ ልዕሊ 1400 ውልቀ ሰባትን ትካላትን ሩስያ ከም ዝኣገደት ዝጠቕሱ ጸብጻባት፣ መንግስቲ ሩስያ እውን ተመጣጣኒ ዝበሎ ናይ መልሰ ግብሪ ስጉምትታት ክወስድ ምጽንሑ የረድኡ። እዚ ሕድሕዳዊ ስጉምትታት እዚ ኣብ መንጎ ክልቲኤን ሃገራት ዲፕሎማስያዊ ምፍሕፋሕ ፈጢሩ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሃገራት ምዕራብ ኣብ ልዕሊ ሩስያ ዘጽድቕኦ ዘለዋ እገዳታት ፖለቲካውን ዲፕሎማስያውን ምትፍናን እንተዘይኮይኑ ካልእ ፋይዳ ከም ዘይተረኽቦ ጸብጻባት የረድኡ። ኢራን ንልኡላዊ ግዝኣት ሃገሩ ኣብ ሓደጋ ዘእቱ ወተሃደራዊ ንጥፈታት ተካይድ ከም ዘላ መንግስቲ ዒራቕ ከሲሱ። መንግስቲ ዒራቕ ነዚ ክሲ እዚ ዘቕረበ ሓለዋ ሰውራ ኢራን ኣብ ርእሰ ምምሕዳር ኩርዲስታን ከም ዝንቀሳቐሱ ኣብ ልዕሊ ዝገለጾም ሽበራውያን ደብዳብ ሚሳይላት ከም ዘካየደ ድሕሪ ምግላጹ እዩ። እቲ ፍጻመ ንጸጥታ ርእሰ ምምሕዳር ኩርዲስታን ዘኽርር ምዃኑ ዝጠቐሰ መንግስቲ ዒራቕ፣ ሓለዋ ሰውራ ኢራን ተመሳሳሊ መጥቃዕቲ ካብ ምክያድ ክሕየብ ተማሕጺኑ ኣሎ። ነቲ መጥቃዕቲ ዝኾነነ ውድብ ሕቡራት ሃገራት እውን ዒራቕን ኢራንን በቲ ጉዳይ ዝርርብ ከካይዳ ዝሓሸ ኣማራጺ ምዃኑ ገሊጹ። ኢራን ኣብ ልዕሊ እቶም ኣንጻር ዕላማታታ መጥቃዕቲ ከም ዘካየዱ እትገልጽ ሽበራውያን ደብዳብ ከተካይድ እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ብሰንኩ ሰብኣዊ ንዋታውን ጸጥታውን ክሳራታት ከም ዝወርድ የረድኡ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ርእስታቱ ክደግመልኩም። ኣብ ዞባ ዓንሰባ ወፍሪ ክታበት መንሽሮ ክሳድ ማህፀን ንምዕዋት ክካየድ ዝጸንሐ ምድላዋት ተጻፊፉ። ኣብ መንጎ ዓዲ ሓርቦን ዕዳጋ ድሕናን ዝጸንሐ ናይ መሬት ክርክር ብዕርቂ ተፈቲሑ። ኣብ ዝተፈላለዩ ዓድታት ዞባ ማእከል ግርሁ ልዕሊ 1000 ስድራ ቤታት ብወፈራ ተዓጺዱ። ኣብ ፖላንድ ብዘጋጠመ ምፍንጃር ሚሳይል ብውሕዱ ክልተ ሰባት ከም ዝሞቱ ማዕከናት ዜና ኣቃሊሐን። ኣብ መንጎ ዕጡቓት ፍልስጤማውያን ሓይልታት ጸጥታ እስራኤል ዳግማይ ግጭት ከይውላዕ ተሰጊኡ። ብሪጣንያ ማሊ ኣዋፊራቶ ንዘላ ወተሃደራት ኣብዚ ዓመት እዚ ክትስሕቦም ምዃና ኣፍሊጣ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም።